ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝርከቦን ላዕለዋይ ልኡኽ ኤርትራ ኣብ ዋዕላ መራሕቲ ምትሕግጋዝ ቻይናን ኣፍሪቃን ተሳቲፎም። እቲ ኣብ 2ን 3ን ታሕሳስ ብኣኼባ ክኢላታትን ሚኒስተራት ጉዳያት ወጻእን ኣብ ፕሪቶርያ ዝጀመረ ኣኼባ ብ4ን 5ን ታሕሳስ ብደረጃ መራሕቲ ኣብ ጆሃንስበርግ እዩ ቀጺሉ። ሚኒስተር ዑስማን ኣብ ዘስምዖ ቃል፣ መድረኽ ምትሕግጋዝ ቻይናን ኣፍሪቃን ካብ ዝምስረት 15 ዓመታት ጥራይ ገይሩ እኳ እንተሎ፣ ካብዚ መመሊሱ ዝምዕብል ዘሎ ክልተኣዊ ሽርክነትን ዝምድናን ኣህጉር ኣፍሪቃን ቻይናን ከም ዝረብሓ፣ ቀጻሊ ዕቤትን ብልጽግናን ድማ ንቻይና ኣብ ኣህጉራዊ ማሕበረሰብ ቦታኣ ክትሕዝ ከም ዝሓገዘ ጠቒሱ፣ ሎሚ ኣፍሪቃ ቀዳመይቲ መሻርኽቲ ልምዓትን ንግድን ቻይና ክትከውን በቒዓ ምህላዋ ኣብሪሆም። ኣብቲ ልዕሊ 40 መራሕቲ ሃገራት ዝተሳተፎ ዋዕላ፣ ፕሬዚደንት ቻይና ዚ ጂንፒንግ ኣብ ዘስምዖ ቃል፣ ሃገሩ ምስ ኣፍሪቃ ክትገብሮ ዝጸንሐት ምትሕግጋዝ ዝያዳ ከተሐይሎ ምዃና ብምግላጽ፣ ሃገራት ኣፍሪቃ ካብ 2016 ክሳብ 2018 ኣብ ዘካየድኦ ንጥፈታት ምምዕባል ኢንዱስትሪ፣ ምትእትታው ዘመናዊ ሕርሻ፣ ትሕተ ቅርጺ፣ ፊናንሳዊ ኣገልግሎት፣ ሓምላይ ልምዓት፣ ምትብባዕ ንግድን ወፍርን፣ ምንካይ ድኽነትን ምርግጋጽ ማሕበራዊ ውሕስነትን፣ ከምኡውን ጥዕናን ካልእን ዝውዕል 60 ቢልዮን ዶላር ብመልክዕ ሓገዝ ካብ ወለድ ናጻ ዝኾነ ልቓሕን ሕድገታዊ ልቓሕን ክትህብ ምዃና ሓቢሮም። ኣብ መንጎ ኣፍሪቃን ቻይናን ዝካየድ ንግዲ ኣብዚ ግዜ እዚ ናብ ልዕሊ 200 ቢልዮን ዶላር በጺሑ ከም ዘሎ፣ ኣፍሪቃ ዓመታዊ ካብ እትረኽቦ ጠቕላላ ልምዓታዊ ሓገዝ ድማ እቲ 20 ሚእታዊት ካብ ቻይና ከም ዝመጽእ ኣብቲ ዋዕላ ተገሊጹ። ኣብ መወዳእታ ዋዕላ መራሕቲ ሃገራት ኣፍሪቃን ቻይናን ክልተ ኣገደስቲ ሰነዳት፣ ማለት ኣዋጅ ጆሃንስበርግን መርሓ ሕንጻጽ ጆሃንስበርግ 2016 ክሳብ 2018 ብምጽዳቕ ተዛዚሙ። ሻድሻይ ቅነ ስፖርታዊ ውድድራት ሓይሊ ባሕሪ ኤርትራ ብ6 ታሕሳስ ብኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪካረ ኣብ ገደም ተኸፊቱ። ኣብቲ ስነ ስርዓት ሓላፊ ስታፍ ሓበሬታን ጎስጓስን ሓይሊ ባሕሪ ኤርትራ ካፕተን እስቲፋኖስ ገብረሚካኤል ኣብ ዘስምዖ ቃል፣ እቲ ቅነ ተሳታፍነት ኣባላት ኣብ ባህላውን ስፖርታውን መዳያት ብምርግጋጽ ኣካላቶም ንኽሃንጹን ንቕሓቶም ንኸበርኹን ዝዓለመ ምዃኑ ብምጥቃስ፣ ስፖርታዊ ንጥፈታት ኣብ ዓውደ ኣዋርሕ ሰፊሩ ብስሩዕን ዕቱብን ኣገባብ ክዝውተር ኣዘኻኺሩ። እቲ ንኣስታት ክልተ ኣዋርሕ ዝቕጽል ቅነ፣ ካብ ክልቲኡ ጾታታት ሸውዓተ ጋንታታት ዝሳተፍኦ ግጥማት ኩዕሶ እግሪ፣ ኩዕሶ መርበብ፣ ገማግም ባሕሪ፣ ኣትሌቲክስ፣ ጨመተ ተኹሲ፣ ያታዊ ስፖርት፣ ምሕምባስን ቴንስ ሰደቓን ከም ዘጠቓልል ተሓቢሩ። ኣብ ንኡስ ዞባ ሽዕብ ተሳታፍነት ተምሃሮ ኣብ መኣዲ ትምህርቲ ንምሕያል ዝካየድ ሓበራዊ ጻዕሪ ክድንፍዕ፣ ንጥፈታት ትምህርቲ እቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቦም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ዓሊ ኣሕመድ ኣብ ዘቕረቦ ጸብጻብ፣ ሰበኽ ሳግማዊ መነባብሮ ንንጥፈታት ትምህርቲ ብኣሉታ ይጸልዎ ከም ዘሎ ብምጥቃስ፣ ኣብ ምጅማር ትምህርቲ ዝረአ ምድንጓይ ንምግታእ ኩሉ ኣካል ሕብረተሰብ ምትሕብባሩ ከዕዝዝ፣ ከምኡውን ኣብ መንጎ መምሃራንን ወለድን ተምሃሮን ዘሎ ዝምድና ክሕይል ተማሕጺኑ። ኣመሓዳሪ ንኡስ ዞባ ሽዕብ ኣቶ መሓመድ ሓምድ ዓሽከራይ ብወገኑ፣ ብቕዓት ትምህርቲ ንምርግጋጽን ተሳትፎ ተምሃሮ ክብ ንምባልን ምምሕዳር እቲ ንኡስ ዞባ ምስ ቤት ጽሕፈት ሚኒስትሪ ትምህርቲ ብምትሕብባር ኣበርቲዑ ከም ዝሰርሕ ኣረጋጊጾም። ተሳተፍቲ ብወገኖም፣ መደባት ትምህርቲ ንምሕያል ኣብ ዝካየድ ጻዕሪ ምትብባዕ መምሃራን ብዝተወሃሃደ ኣገባብ ክድፍኣሉ ተላብዮም። ኣብ ንኡስ ዞባ ሓጋዝ ብምውሃድ ህዝብን ህዝባዊ ሰራዊትን ንልምዓታዊ መደባት ዘደንፍዑ ንጥፈታት ከም እተሰላሰሉ፣ ኣብዚ ዓመትዚ ብጨንፈር ህግደፍ ኣብቲ ንኡስ ዞባ ናይ ዝተዓሙ ስርሓት ንምግምጋም ኣብ ዝተቓንዐ ኣኼባ ተገሊጹ። ሓላፊት ህግደፍ ኣብቲ ንኡስ ዞባ ወይዘሮ ኣምና ሓጂ ዑስማን ኣብ ዝሃበቶ መብርሂ፣ ድኽመታትን ብልጫታትን ዘሰላሰልካዮ ንጥፈታት ኣብ ልክዑ ግዚኡ ምግምጋም፣ ንመጻኢ ኣብ እትውጥኖ መደባት ስራሕ ኣዝዩ ሓጋዚ ተራ ከም ዘለዎ ጠቒሳ፣ ኣመሓደርቲ ከባቢታት ብሓፈሻ፣ መራሕቲ ጉጅለታት ድማ ብፍላይ ምስ ግንባር ተወሃሂዶም ህዝቢ ስሉጥን ጽፉፍን ኣገልግሎት ንኽረክብ ጻዕርታቶም ከዛይዱ ከም ዝግባእ ኣስሚራትሉ። ጸሓፊት ህግደፍ ኣብቲ ንኡስ ዞባ ወይዘሮ መካ ዑመር ኣብ ዘቕረበቶ ጸብጻብ፣ ኣብቲ ንኡስ ዞባ ምንጪ ማይ ነበርቲ ንምውሓስን ልምዓታዊ መደባት ንምድንፋዕን ብህዝባዊ ሰራዊትን ተምሃሮን ማእቶታዊ ንጥፈታት ከም እተኻየደ፣ ካብ ህዝቢ ዝተዋጽአ ልዕሊ ፍርቂ ሚልዮን ናቕፋ ድማ ንዝተለለዩ ጽጉማት ስድራ ቤታት ስዉኣት ከም እተኸፋፈለ ሓቢራ። ተሳተፍቲ ብግደኦም ኣብ ገለ ከባቢታት ዝረአ ብርሰት ኣግራብ መግትኢ ክግበረሉ፣ ንመምህራን ዝግበር ምትብባዕ ክሕይል፣ ጥጡሕ ጽርግያ ኣብ ዝኣተዎ ከባቢታት ህዝቢ ዘመላልሳ ኣውቶቡሳት ክምደባሉ ዝብሉ ርእይቶታትን ለበዋታትን ኣቕሪቦም። ኣብ መወዳእታ ሓላፊ ምምሕዳራዊ ጉዳያት ህግደፍ ዞባ ዓንሰባ ኣቶ ሃብተስላሰ ክብረኣብ፣ ህዝቢ ጎኒ ጎኒ እቲ ውዳቤታቱን ጻዕርታቱን ኣሐይሉ ኣብ ዘሰላሰል ልምዓታዊ መደባት ዝገብሮ ዘሎ ኣበርክቶ ስሉጥ ኣገልግሎት ንኽረክብ ልዑል ኣተኩሮ ክወሃቦ ምዃኑ ገሊጹ። ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ሞልቂ ንዝርከቡ ጽጉማት ተምሃሮ ንዋታውን ገንዘባውን ሓገዝ ገይሩ። እቲ ሓገዝ ንኣርባዓ ተምሃሮ ናውቲ ትምህርትን ንትምህርቲ ዘገልግል ገንዘብን ንሰለስተ ስንኩላን ተምሃሮ ድማ ንመግዝኢ መጽዓኛ ዝውዕል ንነፍሲ ወከፎም 12,000 ናቕፋ ከም ዝኾነ ወኪል ኤሪና ሓቢሩ። ዕላማ ናይቲ ሓገዝ ጽጉማት ተምሃሮ ብሰንኪ ቁጠባዊ ሽግር ካብ መኣዲ ትምህርቲ ንኸይሰናኸሉን ማዕረ መዛንኦም ንኽስጉሙን ምዃኑ ሓላፊ ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ፍቕረስላሴ የማነ ንኤሪና ሓቢሩ። ብ6 ታሕሳስ ኣብ ንኡስ ዞባ ፎሮ ብሓፈሻ፣ ኣብ ሓውሲ ከተማ ፎሮ ድማ ብፍላይ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ብዝወረደ ሓያል ውሕጅን ሽዱሽተ ሰባት ከም ዝሞቱ ወኪል ኤሪና ንዝምልከቶም ኣካላት ምምሕዳር ብምጥቃስ ሓቢሩ። ግዳያት ናይቲ ንልዕሊ 4 ሰዓታት ዝቐጸለ ብርቱዕ ዝናብ ጓል 25 ዓመት ኣደ ምስ ወዲ 6 ወርሒ ውላዳ፣ ወዲ 7 ዓመት ቆልዓ፣ ክልተ ልዕሊ 70 ዓመት ዝዕድመኦም ሽማግለታት ሰብኡትን ካልእ ዛጊት መንነቱ ዘይተረጋገጸን ኮይኖም፣ ናይቶም ሓሙሽተ ሬሳታት ክርከብ እንከሎ፣ ናይቲ ሻድሻይ ግን ዛጊት ከም ዘይተረኽበ እቲ ሓበሬታ የመልክት። ብዘይካዚ ብርክት ዝበላ ጥሪት፣ ልዕሊ 100 መንበሪ ኣባይትን ትካላትን ምስ ሙሉእ ንብረቱ ከም እተወስደ፣ ከምኡውን መስመራት ማይ ሓውሲ ከተማ ፎሮ ከም እተበላሸወን ኣስታት 3,000 ሄክታር ኣዝርእቲ ከም እተደምሰሰን ተፈሊጡ ኣሎ። ብተወሳኺ ንሓውሲ ከተማ ፎሮ ሰንጢቑ ዝሓልፍ ጸሊም ጽርግያ ባጽዕ ዓሰብን ካልእ ናይ ሓመድ ጽርግያታትን ብውሕጅ ተባሕጒጎም ካብ ስራሕ ወጻኢ ክኾኑ እንከለዉ፣ ኣብያተ ጽሕፈት ሕርሻን ፖሊስን ድማ ከቢድ ጉድኣት ወሪድዎም ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ናብቲ ጉድኣት ዝወረዶ ከባቢታት ብምብጻሕ ተወሳኺ ሳዕቤናት ንምውጋድ ዜጋታት ጥንቃቐ ከዘውትሩን ካብ ሩባታትን ስንጭሮታትን ክርሕቁን ጸዊዓ።